ቅዱስ እግዚአብሔር አምላክና በመስቀልካ አይነ ልቡናና ብርሃንና መስቀልካ ድማ ዳግማይ ንገበስግንሃልና መስቀልካ ነዝብ ዓለምና ወብዘለ ሕማም ማርሒካ ፈውሰ ምሕረትካ ለኣኸልና ቅዱስ እግዚአብሔር አምላክና ብርሃነ ልደትካ ድማ ምስላም አብፅሓና በዚ ሕማም እዚ ብናብራ ስራሕ ኩሉ ነገር ዓለም ሙሉ ተጨንቆም ዘለዉ ህዝብኻ እግዚአብሔር አምላክና ንስኻ ነጭንቆም ተካፋሊ ኮንካ ካብ ጭንቀት ኣውፂኻ በረኸትካ ኣፍስሰሎም ኢድካ በረኸት ድማ ዘርግሓሎም ንኩልና እግዚአብሔር አምላክና ነዛ ናይ ፈተነ እዋን ሓይልኻ ረድኤትካ መንፈስካ ልኢካ ኣሳግረና ንሕና ተስፋ ከይንጭነቕ ደቅና ድማ ተስፋ ከይቆርፅ እግዚአብሔር አምላክና ንዓበይትና ንኣሽትና ሓይሊ ሃበና የሕፀረልና ድማ ለውጠልና እግዚአብሔር አምላክና ነበረና እንዕብለሉ ዝያዳ ድማ እግዚአብሔር አምላክና እዚ ሕማም እዚ ብፀዋዕታ ምዃኑ ኣዋጅ ምዃኑ ናባይ ንዕዘብ ምዃኑ ተረዲእና ናባኻ ንጥምተሉ ብዛዕባ ሰማያዊ እናሓስበሉ ብዛዕባ ሓጢኣትና እንናዘዘሉ ንሓጢኣትና ፈውሲ ንኸውን ናብ ስጋኻን ደምካን እንበምዓሉ ግበረልና ቅዱስ እግዚአብሔር አምላክና ሞተ ስጋ ዘይኮነስ ሞተ ነፍሲ ከፍርሐና ሕማም ስጋ ዘይኮነስ ሕማም ሓጢኣት ከፍርሐና እግዚአብሔር አምላክና ንስኻ ንኣእምሮና ኣስፋሓልና ካብ ጌና ቅድስት ድንግል ማርያም በረኸት ረድኤት ትፈለና መላእክታ መላክ ረድኤትካ ፅለና ኩሎም ወሊድና ንዕብዮም ዘለና ኣወዳቶም ኣወዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ንዓለም ሰላም እዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበልና እንትን ሃዋርያት ዝባርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕ ከለና ስምካ ይትቀደስ መንግሥትካ ትምጻእ ፈቃድካ ኣብ ሰማይ كما بريكون تدبرنا لمعلمنا نعم تدبرنا ولدمكم تحدثنا لبدلنا نفسنا نبلغنا كعرفوا أدننا بلفتنا يتدلنا من بستر حيل العالمنا كأنه عنين وقل يا مريم من قدس كريم لا سلام لكم لنا فيه بذكري سجاه والبذكري أدريان يفرون ويتسلام والسلام لكم ومسلمين كما نسير بركتهم وهم لنفسنا جامعا سامي وفرستي جاسبتي أكلنا سيدنا فتورفي يسوس كرسوس من تانا ورجل مننا آمين كبرنا الله يكون جامعا كبر لبسماء أرد በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይብዕልኩም መያንስኩም ልኩም ርሑቕ ረህባኹምኩም ኣብ ዝተፈላለየ ቦታ ነዚ ናይ ሸርኪ ምህልላ ምሳና ክትካፈሉ ዝጸናሕኩም ኣቦታትን ኣዴታትን ኣሕዋትን ኣሓትን
كمي كندفهم اتفصم زغنى سلام እግዚአብሔር አምላክና አብዘዝ ዘለኹሞ ንዓኻትኩም ይኹን። እግዚአብሔር አምላክና ቀድሜና ዛምዓት እዚኣ ወሲኹ ከይንዓመን ጥዕና ሂቡ ከይንደክም ዓይኒ ሂቡ ናይ ዓለም ነገር ከይንዕንቀፍ ድማ ምርኩስ ኮይኑ እዛ ሰዓት እዚኣ ምህልላ ንጸሎት ነቂሕና ደው ክንብል ዝገበረና እግዚአብሔር አምላክና ምስጋና ይብፅሓዮ። ተማህለልናዮ ምህላ በብፅሕናዮ ጸሎት ድማ እግዚአብሔር አምላክና ሰማዒሞ ሰሚዑ ኃጢአትና ዝድምስስ መዓት ዘቁርብ ምሕረት ዘውርድ ነይን ዓለም ኣሲሩ ሕጅዋ ዘሎ ካብ ቦታ ቦታ ከይንዛረብ ኮይኑ ፈላሊና ዘሎ ሕማም ኣርሒቁ ፈውሰ ምሕረት ዘምጽእ ምህልላን ጸሎትን ድማ ይግበረልና። ቀድማ ኣቢሉ ኣቦና ኣበይ ቀሺ ተስፎም ወንጌል ዮሐንስ ምዕራፍ 7 ካብ ቁጥሪ 6 ክሳብ 11 ኣንቢብልና ነይሩ። ተመሊሰ ድማ ደጊመ ከንብቦ እየ። ኢየሱስ ከዓ ግዜ ገና ኣይበፅሐን፣ ግዜኹም ግና ኩሉ ሰዓት ተዳለወ እዩ። ዓለም ንዓኻትኩም ክጸልእ ኣይከኣላን፣ ንዓይ ግና ግብራ ግፉእ ምዃኑ ምስክር እየ እሞ ትጸልኣኒ እያ። ንስኻትኩም ከዓ ናብቲ በዓል ኢሉ ኣነስ ግዜ ገና ኣይበፅሐን እዩ እሞ ናብዚ በዓል እዚ ገና ኣይድይብን እየ በሎም። እዚ ምስ በሎም ኣብ ገሊላ ተረፈ። እቶም ኣሕዋቱ ምስ ደየቡ ከዓ ንሱ ድማ ሽዑ ናብቲ በዓል ደየበ። ግናኸ ተሓቁ እምበር ብጉሁድ ኣይኮነን። ኣይሁድ ግና በቲ በዓል ኣበይ ኣሎ ንሱ እናበሉ ይደልይዎ ነበሩ። ብወዲ ዝኣመን ናይ ዘለዓለም ህይወት ኣለዎ። ስለ ቃሉ እግዚአብሔር አምላክና ምስጋና ይብፅሓዮ። ኣብ ሰዓት እዚ መንፈስ ቅዱስ ልኢኹ ኣባይ ሓዲሩ ንዓይን ዓኹመን ዝኸውን ቃል ክምህረና ንኽሰምዕ ድማ ናይ መንፈስ ኣእዛና ክኸፍት እግዚአብሔር አምላክና ሰናይ ፍቓዱ ይኹነልና። ከም ዘለሃና ግዜ ከም መዛረቤታ ርእስና ካብታ ዘለናያ ምዕራፍ 7 ፍቅሪ 7 ኮይና ዓለም ግና ግብራ ክፉእ ስለ ዝኾነ ንዓይ ትጸልኣኒ እያ። ልዕልና እንተደኣ ጀሚርናዮ ካብ ኣሕዋቱ ደቂ ዮሴፍ ብኡ ኣይኣመኑን ነበሩ እሞ ስለዚ እቲ ኣሕዋቱ ባዕሉ ክብድሃል እናድልስ ብሕብሩ ዝገብር የለን እሞ እዚ እትገብሮ ዝኮንካስ ርእስኻ ንዓለም ግለጽ ደቀ መዛሙርትኻ እትገብሮ ርእዩስ ካብቲ ንቐል እሞ ናብ ምድሪ ይሁዳ ኪድ ይበልዎ። ኢየሱስ ግና ገና ግዜ ኣይበፅሐን፣ ግዜኹም ግና ኩሉ ሰዓት እተዳለወ እዩ። ምክንያቱ ግዜ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እታይ ገረ ድሕነት ዝፍጸመልና እታ ንድሕነትና ዋጋ ዝኽፈለላ ዓድሚ መዓልቲ ዘይኣኸለት ሰብ ዝነበረ ገና ግዜ ኣይበፅሐን፣ ግናኸ ግዜኹም ኩሉ ግዜ ዝተዳለወ እዩ ምስ በሎም ንዓኻትኩም ዓለም ክጸልእ ኣይከኣላን፣ ንዓይ ግና ግብራ ክፉእ ምዃኑ ብምስክር እየ እሞ ትጸልኣኒ እያ። ጌታናን ኣምላኽናን መድሓኒናን ኢየሱስ ክርስቶስ ዓለም ንዓይ ትጸልኣኒ እያ ክብል ከሎ ዓለም ማለቱ እንታይ እዩ? እዛ ብኻርታ ንሪኣ ዘለና ዓለም ድዩ?
ጌታ ዝዛረብ ዘሎ ብዛዕባ ስራሕ ዓለም እዩ። ምክንያቱ ግብረ ኣምላኽና ግብረ ዓለምን ስራሕ ዓለምን ስራሕ ጎይታን ድሌት ዓለምን ድሌት ጎይታን ሓሳብ ዓለምን ሓሳብ ጎይታን በበይኑ ባንካለን መጻውቲ ዘይሰማማዕ እዩ። ስለዚ እዩ ኣነ ንምስክር ክፉር ግብራ ስለ ዝመስከርኩ ዓለም ንዓይ ትጸልአኒ ንዓኻትኩም ግና ክትጸልአኩም ኣይከኣላን እዩ። ዓለም ንዓይ ትጸልአኒ ንዓኻትኩም ግና ክትጸልአኩም ኣይከኣላን እዩ። ሆርያ ጴጥሮስ ኣብ ምዕራፍ 4 ፍቅዲ 4 እንታይ እዩ ዝብለና? ኣቶም ዘመውቲ ፍቅሪ ንዓለምሲ ንኣምላኽ ጽልኢ ምዃኑ ዶ ኣይትፈልጣን ኢኸን? እምበኣር ፈታዊ ዓለም ምዃን ዝደሊ ንሱ ጸላኢ ኣምላኽ እዩ ዝኸውን። ፍቅሪ ንዓለምሲ ንኣምላኽ ምጽላእ ምዃኑ ዶ ኣይትፈልጣን ኢኸን? እምበኣር ፈታዊ ዓለም ምዃን ዝደሊ ንሱ ጸላእ ኣምላኽ እዩ ዝኸውን። ኣቦታት፣ ኣዴታት፣ ኣሕዋት፣ ኣሓት ንሕና ድማ ሎሚ ናይ ክልቲኡ ክንከውን ኣይንኽእልን ኢና። ንኽልቲኡ ክንምልስ ኣይንኽእልን ኢና። ንኽልቲኡ ከነአንግድ ኣይንኽእልን ኢና። ንኽልቲኡ ድማ ክንሕዝ ኣይንኽእልን ኢና። ምርጫ እዩ ዝወሃበና ዘሎ። ዓለም ነታ ንጎታ ዝጸልአቶ ጸሊእኻ ናይ ኣምላኽ ምዃን ወይውን ፈታዊ ዓለም ኮንካ ጸላእ ኣምላኽ ምዃን እዩ። እቲ እንመርጾ ግና ቅድሚ ምርጫና ጠቕሞን ጉድኣቱን ክንርድኦን ክንፈልጦን ይግብአና። እምበኣር ፈታዊ ዓለም ምዃን ዝደልስ ንሱ ጸላእ ኣምላኽ እዩ። ምስ ኣምላኽ ተባኢስና ጸላእቲ ኣምላኽ ኮይንና ናይታ ኣምላኽ ጸላእቶ ኮይንና ንግዚእ እኳ ተጠዓመና ንግዚእ እኳ ተጸበቐልናግዚእ እኳ ጥዑም ተመሰለና መወዳእትኡ ግና እንታይ እንተደኣልና መወዳእትኡ ሞት እዩ። መወዳእትኡ ድማ ጥፍኣት እዩ። መወዳእትኡ ድማ ስቃይ እዩ። እሞ እቲ ቀንዲ ናይ ወዲ ሰብ እቲ ናይ ቀንዲ ናይ ክርስቲያናት ድማ መወዳእታ ጽባቕ እዩ። መወዳእታና ጽቡቕ እንተደኣ ኮይኑ መወዳእታና ክጥዕም እንተደኣ ኮይኑ መወዳእታና ድማ ገጽ ኣምላኽ ክንርኢ እንተደኣ ኮይና ዓለም ግና ግብራ ክፉእ ስለ ዝኾነ ንዓይ ትጸልአኒ እያ። በዓል ንሕና ድማ ኣብ ዓለም እናነበርና ኣብዚ ዓለም ከለና ወይ ናይዛ ንነብራ ዘለና ዓለም ክንከውን ወይ ድማ ናይቲ ዓለም ዝጸልአቶ ናይ ኣምላኽ ክንከውን ምርጫ እዩ ዝወሃበና ዘሎ። ወርያ ዮሃንስ ቀዳማይ መልእክቱ ምዕራፍ 2 15 ልክ
كعنتينا يأكل أربعة نعلم ويسند علم زلو عايز تفتروا حلقان علم تفترى فقر أبو يملون نعلم ويسند علم زلو عايز تفتروا حلقان نعلم تفتواسي فقر أملا يملون حسب علم زي بنين حسب عمله دليتنا دليت علم زي بنين دليت عملات الناقبرنا عملات فتوى من فتو عملات تتصيف بما كنسية نحنا لوي ندل علنا أولا أولوس نفس فليبتي ملوكتو أراكنتي فدعم مشتهد كان زين لنا أتي أبرسوف يسود نبر حسن أباخاتكم وين يحملكم أتي أبرسوف يسود نبر حسن أباخاتكم وين يحملكم حسابنا حساب كريستوس وين بليتنا بليت كريستوس وين مجدنا مجد كريستوس وين تعاملات بتقرب نسأل نتعاملات بتقرب فكرة نتعاملات بتصيف ونسيف نتعاملات بجلد ما مدلي ما نتمو أولياء أولوس اتعاملوا الصوف يسوس لما العصر أبخات كل ما يهمكم نبي حسابنا حساب الكتابات كما يزلوا بناء حساب علم تتأثر بناء علم تتأمر بناء كنتات علم مما تتمن أليس ولا حسابنا حساب كريستوس زلوا حسابنا تتعب كريستوس زلوا بلوي آباي آباهم زلوا بنيات كريستوس زلوا حساب حسابي حسابكم تدعوكم لومي كله مش حسب كاسر تقبر المفصامية المتبع تعيش مصر بحساب مصر أمو حسابنا حساب كريستوس لينا بلاد كريستوس تقول قبرنا دما قبر ما يكون قبر كريستوس يكون أدي عب كريستوس يسوع لما الحساب عبادكم يحملهم إذا حساب زي أباي أباكم أنت دعا هندي نعلم زي قلنا كنفكر نعلم زي قلنا كون بزاد نعم لاخنا إنا كنفكر نعم لاخنا إنا لما كنجزع نعم إنا لما كنكون يجيبوا حوالي يوحنس أتعرف كلمته وليش تستنتهي لنا يتعاقوا أن برا وخذل كم تنسون تملالسوا نسون كم ملالس يدبوا على أملا لنا حسب
ምምልላስና አበቂ ዘሎ እምጉረናና ቤን ዘሎ እምጉዛና ከመይ ዘሎ እምጉዕዘና ፍቅር ዓለም ፍቅር ዓለም ምክንያቱ እንተ ደኣ ናይ ኣምላኽና እንተ ደኣ ኣምልቶ ኮይና ከምቲ ንሱ ዝተመላለሰ ንሱ እውን ከምኡ ኮይኑ ክመላለስ ይግብኦ እዩ። እዚ ናይ ዘረባ ኣይኮነን ናይ ተግባር እዩ። ምንዛረብ ኩሉ በመሰረተ ዝገብር ይሳይት ዘሎ በመንዛረብ ብዙሕ ለመገና ሰሚዑ እቲ እግዚአብሔር ዝጸልኦ ከይጸልእ ነቲ እግዚአብሔር ዘፍቅሮ ከይነፍቅር ፍቅሪ ዓለም ዝገዝአና ፍቅሪ ዓለም ዝተኣሰርና ኩነታት ዓለም ዘጸልመተና ብዙሓት ኢና ዘለና እሞ ኣብ ዓለም ዘይኮናስ ኣብ ክርስቶስ እንተሊና ወይ እውን ምስ ክርስቶስ ነበር እንተሊና ምስክርና ናይ እንተደኣልና ከምቲ ንሱ ዝተመላለሶ ኮይና ንምልላስን ምንባርን እዩ። ነቲ ንሱ ዝጸልኦ ክንጸልእ ነቲ ንሱ ዝፈትዎ ድማ ክንፈቱ እቶም ንክርስቶስ ሓለምሉ ዘይኮኑ ኣብ በዓል በቅዲን ኢኻ ኣብ ኢየሩሳሌም በቅዲን ኢኻ ኢሎም ዝሓተትዎ ኣሕዋት ወይ ድማ እቶም ኣይሁድ ኣብታ ፍቅሪ 11 እንተኣትለና ኣይሁድ ግና በቲ በዓል ኣበሎ ንሱ እናበሉ ይገሊልዎ ነበሩ። እዚ ምድላይ እዚ ነገር ንሓንቲ እዚ ምድላይ እዚ ንፅቡቅ ድዩ? እዚ ምድላይ እዚ ካብ ክርስቶስ በረኸት ደልዮም ኣይኮነን። እዚ ምድላይ እዚ ንኣምላኽ ንዓለም ፈትዮም ክርስቶስ ዝጸልኡ ንኣምላኽ ሰሊኦም ንዓለም ድማ ዝግዝኡ ዝነበሩ እዮም። ክርስቶስ እውን ኣብነሩ ግናኸ ብጉህ ደይኮነን ተሓቢኡ ነሩ ፈሪሑ ዲ ተሓቢኡ ኣይኮነን ታዲኣ መዓልቱ ስለ ዘይበፅሐ ተልእኹ ስለ ዘይፈጸመ ክበፅሖ ዝነበሮ ድማ ስለ ዘይወድአ እዩ እሞ እቲ ኣብኡ እነብር ኣለኹ ዝብል ከምቲ ንሱ ተመላለሰ ንሱ ከምኡ ኮይኑ ክመላለስ ይግብኦ እዩ። ወንጌል ዮሐንስ ምዕራፍ 15 ቁጥሪ 18-19 ዓለም እንተጸልኣትኩም ንዓይ ቅድሚኹም ከም ዝጸልኣት ንፍለጡ ካብ ዓለም እንተትኾኑስ ዓለም ነቲ ናታ ዝኾነት ትፈትው እያ እሞ ምፈተወትኩም ነይራ። ኣነ ደኣ እየ ካብ ዓለም ዝሓረብኩም እምበር ካብ ዓለም ኣይኮንኩምን። ስለዚ ዓለም ትጸልኣኩም እያ። ናይቲ ካብ ዓለም ዝሓረየና ምዃን ዝሕሸናስ ዋላ ናይታ ትጸልኣና ዓለም ምዃን ይሕሸና እናጸልኣትና ኮይና ንዓለም ነፍቅራ ዓለም እንተጸልኣትኩም ንዓይ እውን ቅድሚኹም ከም ዝጸልኣትኒ ፍለጡ። ጎይታ ዘይፈተወቶ ንጎይታ ዘይተቐብለቶ ንጎይታ ድማ ዘይኽበረቶ ዓለም ንዓይ ንዓኹም ክትቀበለና ክትፈትወና ከተኽብረና ኣይትኽእልን እያ። ዓለም እንተጸልኣትኩም ንዓይ ቅድሚኹም ከም ጸልኣትኒ ፍለጡ። እዚ ግን ዓለም ትጸልኣና ፍቅሪ ኣምላኽ እንተለና እዩ። ዓለም ትጸልኣና ንዓለም ይዕብና ንኣምላኽ እንተደለና እምበር ኣብ እንድሕር ግብሪ ዓለም ኮይኑ እናገበርና ንዓለም ተገዚእና ንኸይድ እንተሊና ዓለም ኣይትጸልኣናን እያ እሞ
ዝኾነ ትፈልጡ እሞ ንፈልወኩም ነይራ ኣነ ደኣየ ካብ ዓለም ዝሓረፍኩም እምበር ካብ ዓለም ኣይኮንኩምን እሞ ናይቲ ዝሓረየና ናይቲ ዝፀውዓና ናይቲ ዝመተልና ናይቲ ህይወት ዝሃበና ናይቲ ካብ ዲያብሎስ ነቕሖ ማእሰርቲ ዝፈትሓልና ነቲ ንዘለዓለም ህይወት ክንነብር በጃ ዝሓለፈልና ናቱ ሎሚ ምዃን ይሕሸና ዓለም ግና ግብራ ክፉል ስለ ዝኾነ ንዓይ ትጸልኣኒ እያ ኣብዚ ዓለም ኮይንና ኢና ፍቕሪ ኣምላኽን ወይ ድማ ፍቕሪ ዓለምን ከም ዘለና ክንፈልጥ ከነረጋግጽ እንኽእል እሞ ሓደ እኳ ፈታዊ ኣምላኽ ምዃን ዝደሊ እንተሎ ንስሲ ጸላእ ኣምላኽ እዩ ተባሂሉ እሞ ሎሚ ንሕና ድማ ኣብ ክንዲ ፈተውቲ ዓለም ንኸውን ንዓለም ፈቲና ኣብ ክንዲ ጸላእቲ ኣምላኽ ንኸውን ንዓለም ጸሊእና ናይቲ ዝፈተወና ንዓለም ጸሊእና ናይቲ ዝደለየና ንዓለም ጸሊእና ናይቲ ካብ ላዕሊ ካብ ሰማያ ሰማያት ኣፍቂርና ዝወለደ ኣምላኽና ናቱ ክንከውን ፍቕሩ ክህልወና እግዚኣብሔር ንኹልና ይሓግዘና ፍቕሪ ዓለም ክሳዕ መቓብር ፍቕሪ ኣምላኽና ግና ንዘለዓለም ዓለም ብህይወት ዘንብር እዩ እሞ ንሕና ክሳብ መቓብር ዘፍቅረና ዘይኮነ ዘድልየና ዘሎ ስጋ ንመውት ክሳብ መቓብር ዘኣቱ ዘይኮንና ንደሊ ዘለና ስታይ ደኣ ንዘለዓለም ተፈቂርና ንዘለዓለም ድማ ተፈቲና ምስ ቅዱሳን ምስ ሰጎይታ ዝመስከረሎም ክንነብር ስለደለየና እዩ ጎይታና ዓለም ግና ግብራ ክፉል ስለ ዝኾነ ንዓይ ትጸልኣኒ እዩ ዝብል ዘለሞ ናይ ኣምላኽ ኮይንና ክንጸላእ ኢና መገዱ ተሒዝና ድማ ዓለም ካብ መገዳ ስለ ዝወፃእና ክጸልኣና ትኽእል እያ እሞ ጽልአ ዓለም ንጉስ እዩ ፍቅሪ ኣምላኽ ግና ንዘለዓለም እሞ ካብ ንጉስ እዩ ከይንጽላእ ንዘለዓለም ፍቅሪ ኣምላኽና ከይጐድለና ኣምላኽና ዝጸልኦ ጸሊእና ኣምላኽና ዝተጸየፎ ዝጸየፍና ኣምላኽና ዘፍቀሮ ግና ኣፍቂርና መገድሕና ክንነብር ድማ እግዚኣብሔር ንኹልና ይርዳኣና ኣብ ክንዲ ፍቅሪ ዓለም ፍቅሪ ቦ ኣብ ውሽጥና ሓዘና ድማ ኣምላኽና ጸጉኡ የብዝሓልና ናቱ ኮይንና ንዓለም ንውድዓ ናቱ ኮይንና ንዓለም ክንስዕራ ናቱ ኮይንና ድማ ኣብዚ ምድሪ ጨው ብርሃን ክንከውን ድማ እግዚኣብሔር ንኹልና ጸጉኡ የብዝሓልና ስለኣሉ እግዚኣብሔር ኣምላኽና ምስጋና ይብፅሓዮም pokoknya bisa agar semangatnya kesesana semangatnya sebenarnya kesepazalnya berhari berharinya dengan sekarang saya pokoknya ketika sudah bisa aspek kabarnya Alexander kali semangatnya nama pembeli mazatnya Unggil Yohanes manfaatnya Sri bersyukur yang mana berkeseru warna sneha alam alam salir alam karena sekarang semuanya juga kufuk manu mister sejalau alam alam salir ajaran isti siapa mana Fahadilom berfirman alam ufuk muhana masdaru sama dengan telefon alam ufuk muhana beberapa muhana masdaru kullu asal negara anggere Allah subhanahu fahadilom tom alam mawish diodom mawish di Allah
نووي نازل ولا سق إلى جرائها كبير من تقبلون الذي أبسط على استيوم وقنا شد أكثر سلنا سنيهم قال أكثر كبير ومساز بزرع على وان سمرا بلده بري أسرع نبض معقل محبت من أخيارا مسبلة أبو أسرع نايل kenapa data Nabi dia nabilasi dan rumah bergabung menzur ta'adat tasawwur pengerom tasawwur zalal izayil tasawwur dias ila mereka berperan bagi sesuatu berharap cara sahaja menabrak dan nomor ekonomi dan rumah bergabung terbit kali kenapa Nabi yang nabilasi dan rumah bergabung kemenzurun ta'adat tasawwur التمهرون تسكتون زلنا مش يدعي إنه كمنزور بتاعنا سأسوأ أخبار نمن نقل قلبي بسنا يتقبل بسنا فساونا بسنا يتقبل نارنا أقوله سبحان الله أين برد زين زستر الله رحمنا دقيقة ما أقولنا قدامي ممكن يوحنس لته أسرع همشة نعلم ويا معلم زلوا يفتو تفتوهم قديفكم خير وقديفكم كتكاديكم يلو يوحنا زلوا بمنا على استي يوم كسلوا بمنا تي نفعل زاوية زمان بقول بزاف على زمان إزقال زي كل جزء أكون شوعات من أكثر من بقول وقال كريستيان أو هاوي أول على وإذا هذا استعلم نقوله كل جزء وجوه الكريستيان كان يكفي كم كانوا ميتا كوزلا كسيلهم أبونا بيسيس مراه كلتو رحمشة تتعب كريستوس سنبرة عساب أبغى الدنيا لم يجدها جبراه مانو ينقرا مسح إلى الإمام مسح يسبيا سنبرة تتعب كريستوس سنبرة عساب أبغى الدنيا كسيلهم أبي يوحنس عسل تهمشة عسل جمتن عسل جاعتن على أسألكم أي جرّم سألكم علمكم لذي علم بينا علم مكون معلم مرة زي كنس علم بينا تقولنا زبالة كاب فوق حلو مبر كاب علم كتوسو ما يكون سلسلة زبالة بيت أسكسوس لومي ini warna sopok gerberla spahanaba kemah gerberla ushana bersisa tahu jawabnya anu wanta wain mal kuwa ekonomi wain ekonomi bolu tabahal namu kan tabahal namal aku berbana berlo sebagai ini karena besok ada sahabo besok sahabat sahabat kemudian bezannya kemudian semana Kunduha hadana exagger musbah habibi kunaidir hal korna lubuk mensi halwarna lomi amma sabuk ilan miskin dari azastor berhabana dari mana korna tapi kasual dari saya kali dua isma'alna itu mustama'na salah satu susah di sana dan kalau sana yang selamat zahir sebagai Bye bye.
ዓለም ፈተወና ዓለማን ፈትና መበረት ሓፍለና ካልኣይ ገናን እያ እግዚኣብሔር ኣምላኽና ዓለም ዘሎ ንዓለምን ንዓኻፈትና ንኣኻፍ ኪልና ንስኻ ፀልኦ ተሊና ክንነበር ንዝሃብካና ዓለመ ንስሓቅ ዘለና ዓለምና ወልዲ ዘሎ መዛፍና ድማ ስሓቅተና ኣሚንካ ማመልካ ፍውሰናካ ናዊት መዓልቲ ወይካ ንኣሃን ምስልካ ሰላም ወለይት ድማ ኣለና ጋይ ቅዱስ ምስራት ኣካንታ ኣብ ሰማይ كنا يقصد بصلاتك القدس حرفين عرفنا نصح حرفنا وحنا نصدق كما سبعت فحنا بدنا ما لنا نصدق حسب